لك ساعة جاءت أخيلو زيناوي مسنا رؤنا نفيلم علونا كم يتمسيو خبركم تعذبتنا نلومي سولس عصرت حالنا حاسم مشت استرالوا زينة تتوشتون وتأن حزلكم قريبة زلخو ليديات خلا مريمي كتكتاتلونا بخبرنا عدمكو كان دارست زينة كقدم أبزوبا سيميناو إحبحري برتع زناب أبسب طريت النواتن قد أتوريدون حرصت وادي لابكا بوحد زفرس عقمات المتسقان وفراتات يكايدو اللو أب زوباتات عن سبان دبوبن نسنكلان كناتن تقوماتن حاجز تجيرو روسيا وحست أرى كورونا فيروس كتابت كم زما عبلت بريزيدنت بوتين أفليتو قدما مينستر ليبانوس حسن ديابن منغستون بولنتوم كاب مزنتهم وريدوم أب عراق توافيرو عبل الزركب سراوت أمريكا زكايد متقعتسات كم زايدة تقليصو أب زوبا سيميناو إحبحري بزوجع زلوا ببرتو حبوب لاستسنية زناب أبنو زوباتات قل علو شعبن دهلاكن بحفشة أب تنابديسيتاتن جماجن بحرن زلوا عادتات دما بفلاي أب سبت ريت النواتن قد أتوريدو أبنو زوبات دهلاك من محدارات كباب جمهيلة كمون دهلاك كبيرن صغيرن ثلاثة أبايت عنون كله زينقطات مأكلت عنا جمهيلة كم تأنتأ أب من محدار كبابي دولو حدما حيالو أقرب كم زبرسن شمون تجلابو كابسر حوات كم زخنان كفلت تخيلو لام بزيك كازي أب مكفاف عسى توافيرات زنبرت جالبا بمتحلا حادث بكم زموته اتزرخبنا حبريتا ينتر بتماثالي بشوعتنا حساب نوزوبا قال علو من محدارات كبابي بويا بادا إنجلن حوس كتما قال علون بزهارمه برتع زناب أبويا حموشت أجمالن 3000 جعن بوحد كوسران كلوا أب من محدار كبابي بادا 9 متر عجن كم زفرسه أب قال علو دما أمن بلا أبايتن تكالات سمرتن أنوت كم زورده وكيل إيرينا حبيروم أب من محدار كبابي قدقر نوزوبا الشعب دما وحجاب عقماتن مكفافل قراوتن أنوت كوردن كله تحت أرض حرشا مسكا كدر مسكا متر عسلت زرقيت دبرتن أستناين كمون سفيحن حرشا مريت تدمسيسوم حرصت وادي لابكان وزوبا أفعبت بوحد زفرس عقمات نمتسقان مس وقت محرسنا تقدادمو أبز كايد وزلو وفراتات نيماشنر دقف كقبر لهم حتيتم أبز حالفة معالتات بزورة دوحج نحرشاتات قادم حاليب جماهير أبررا عريباين حناين بتغلالا نلعلميتن إسران هكتار زي 6 عقمات بمفراسو داقم نمهناتو باب عرن قلبت سبن زكايد وزلو تعري أدمعنت نخهلو نايدوزر حاجز كم زد اليوم حبيرام أما حدار من محدار كبابي قادم حاليب أتو محمد علي عقبو أبزحابو مبرهي بفلاي أبكل تقند عقمات زورده أنوت أزي عابس لزخونه مسرح متقانو كاب عقم حرصتن لعلم مخانو قليصوم أب زوبا عن سبان وزوبا حال أقلقلوت أننا نمعبالن نمسفحن بالزكاية زلو تعري أب مدبرت أننا ملبسو حدست مسارحيتات تأتاتيو إذا نبرت من محدارات كبابك أرتقت رهي ملبسون ركوبتن بغرباء التقلقلن تنقصاصا هادو بمقام ورحاوي أقلقلوتات كتابتن قد محرسن اتهب مدبرت أننا ناوت لابراتوري سلستمالا ألا نزا أقلقلوت زن مركابن نابكرنن حالن زقبر زنبرا قعزو كم زبقع حلافتا مدبرت أننا نرسكو خب أبراهام قليل أبتا مدبر أقلقلوتات فارماسي لابراتوري حرسي مرمراتاتن مخرن زهبو بقعت مويوين كم زلو زتقصى نرسكوهب سالاستوادد مسارحيتاتن متقبي نفس صوراتن حراساتن أبز حلفة شدش أوارح أبتكالت عنا نيز حرسة أديتات قطر بعصرت حموشتن ميتاويت شفنا كتابة هتانات بأستات 38 ميتاويت كنكن قدم حرس دما بعيسان شوعتن ميتاويت كم زعابي أبريهم أب مكل حالتم حالا لفت حمامات بحافشة ما يولد حمامات عصون دما بغندو أدمع أسرح كم تعمون نرسكو هب توسخ حبيرون أبنو الزوبا حال حانت ما أكلت عنان كلتا مدبرات عنان أب ملبسون قبي آيلوبن كهلوان كلوا أم محدار كبابك أرتقت دما كفلتات مولدان ممرمري مرأي كتابة فارماسي متبعي حمومات لاباراتورن كالن تتغالل بشوعاتن بحموش مليون نقفة مدبرت أنها تسرح كم زله وكيل إيرينا أفليتون
ኣብ ዞባታት ዓንሰባን ደቡብን ንስንኩላን ኩናትን ጽጉማትን ሓገዝን ሕድገት ክፍሊት ክራይ ገዛን ተገይሩ ብመሰረት ሓበሬታ ወኪላት ኤሪና ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ዞባ ዓንሰባ ኣብ 9 ንኡስ ዞባታት ንዝርከቡ 364 ኣባላቱ ገንዘባዊ ሓገዝ ክገብር እንከሎ ኣብ ደቀ ምሓረ ድንብዛን ንኡስ ዞባ ዓዲ ተከለይዛን 322,800 ነቕፋ ኣብ ዓዲ ጎላጉል ድማ 5,000 ነቕፋ ንጽጉማት ወገናት ተመቃሪሖም ብተመሳሳሊ ኣብ ንኡስ ዞባ ዓዲ ቀይሕ ሃገራዊ ማሕበር ሓርበኛታት ስንኩላን ኩናት ን11 ስድራ ቤታት ገንዘባዊ ሓገዝ ክገብር እንከሎ ኣብ ምምሕዳር ከባቢ ሳፊራ ድማ ን77 ስድራ ቤታት ናይ እኽሊ ደገፍ ተገይሩ ኣብ ንኡስ ዞባ መንደፈራውን ማሕበር ኣእምሮኣውን ምዕባላውን ስንክልና ን32 ኣባላቱ ናይ ምግብን ናውቲ ጽሬትን ደገፍ ክገብር እንከሎ ኣብ ዓዲ ጋውል 146,000 ነቕፋ ንስድራ ስዋኣትን ጽጉማትን ተኸፋፊሉ ብኻልእ ወገን ኣብ ንኡስ ዞባ ዓዲ ተከለይዛን ዓዲ ቀይሕን መንደፈራን ንመንበርን ትካላትን ዝኸውን ኣባይቲ ዝውንኑ ዜጋታት ሕድገት ክራይ ገይሮም ሕርሻ ገደና ብሰፊሑ ክዝውተር ዝግብኦ ብኣዝዩ ውሕድ ውጻኢታት ዘቤታዊ ጠለባትካ ዝሽፍን ሕርሻዊ ንጥፈት ምዃኑ ክኢላታት ይገልጹ ወኪል ኤሪና ተስፋ ሚካኤል ገብሬስ ኣብ ዞባ ዓንሰባ ንዝካየድ ንጥፈታት ሕርሻ ገደና መልኪቱ ንዘዳለዎ ጸብጻብ ዳናይት ገብረ ህይወት ከተቕርቡ እያ ጥዕናውን ቁጠባውን ረብሓታት ዘለዎ ሕርሻ ገደና ስድራ ቤታት ብሰፊሑ ከዘውትሮ ከም ዝግባእ ክኢላታትን ሰብ ተመክሮን ሓቢሮም እዚ ኣካል ልምዓት ጀርዲን ዝኾነ ንጥፈት ኣብ ውስን ቦታ ብውሕድ ሃልክን ቀረብን ዝካየድ ማእዛዊ ምግቢ ዝፈርየሉን ቁጠባ ስድራ ቤታት ዝሕግዝን ምዃኑ እዮም ድማ ዝገልጹ ኣብ ጨንፈር ሚኒስትር ሕርሻ ዞባ ዓንሰባ ሓላፊ ኣሃዱ ልምዓት ኣትክልቲ ኣቶ ከሰተ ጎይቶኦም ሕርሻ ገደና ብዙሕ ሃልክን ቀረብ ማይን ዝሓትት ንዓመት ሙሉእ ዘቤታዊ ቀረብ ኣሕምልትን ፍረታትን ዘውሕስን ከም ዝኾነ ብምግላጽ ቀሊሉ ንሰብነት ዘድሊ መኣዛታት ዝርከቦ ምዃኑ ኣብሪሁ ውሕስነት መኣዛዊ ምግቢ ነታ ስድራ ቤት ምርግጋጽ ይትቐንዲ ማለት እዩ ኣብ ወስን ቦታ ዝካየድ ውሕድ ወጻኢታት ኢኻ ትገብረሉ ኣብዚኣ ንእሽተይ ቦታ ናይ መንበሪትካ እቲ ዘድሊ ፕሮቲን ክንረኽበሉ ንኽእል ቪታሚን ክንረኽበሉ ንኽእል ማይነራል ክንረኽበሉ ንኽእል ሕርሻ ገደና ኣብ ዞባ ዓንሰባ ልሙድ ንጥፈት እኳ እንተኾነ ዝበዝሓ ስድራ ቤታት ግን ኣብ እዋን ክረምቲ ጥራይ ከም ዘዘውትሮ ዝሓብር ኣቶ ከሰተ ዓመት ምሉእ ብዘይ ምቁራጽ ክግበር ዝግብኦ ተበግሶ ጥራይ ዝሓትት ንጥፈት ምዃኑ ኣስሚሩሉ እቲ ኣፍልጦሲ ኣሎ እዩ ሕጂ እንታይ ኢኻ ንስኻ ቀጻልነቱ እቲ ሰብ ከመይ ገይሩ ታሽሙ ክትገብር ጎኒ ጎኒ ናይዚኦም መሻርክቲ ኣካላት ናይዚኦም ሚኒስትሪታት ስራሕ ኣገዳሲ እዩ ናይ ነዊሕ ዓመታት ተመክሮ ሕርሻ ገደና ዘለዎም ነበርቲ ከተማ ከረን ብቅድኦም እቲ ንጥፈት ጥዕናውን ቁጠባውን ረብሓታት ከም ዝረኸብሉ ብምጥቃስ ብሰፊሑ ክዝውተር ይመኽሩ ቆልዑት ተመጣጠነ ምግቢ ንኽረኽቡ ብፍሩታ ይኹን ብፍላይ ኣብ ፍሩታ ካብ ደገ ብዙሕ ክሳይነብልና ኣይንገዝእን ኢና ነቲ ቁጠባዊ ትሕሶ ከዓ ብጣዕሚ ኣዝዩ ሓጋዚ እዩ ኣግራብ ጥቕሚ ኣለዎ ናቱ ሓደ ጽላል እዩ ትምገበሉ ትበልዓሉ ኣራንሺ ለብዚ መንደሪን ኣሎ ሜል ኣሎ ለሚን ኣሎ ፓፓያ ኣሎ ካልእ ኣሎ ዘይቱቡን ኣሎ ኣብዚ ገዛ ዘየለ ገረብ የለን زيانات وشت هاجر زغت كتاتلو صنحكم منيرو كبرات عزبتنا دحر زحصار مسغاغري تصقرب حغراو زيناتاتيو مكتالكم كتقصلو دقيمه بخبر قدم بريزيدنت روسيا فلاديمير بوتين هاجرو ناي فلمان اتامامانن كتابت صره كورونا فيروس كم زمعبلت لومي 11 نحسه افليطو اتي بي انستيتيوت غاماليا زمعبله كتابت دحر ناي كلتا ورحي كلينيكاوي مرمراتات بمينستر طعنا روسيا تقبلنت كم زرخبايو بريزيدنت بوتين حبيرو زلو بريزيدنت بوتين ابالات كابينه منغستو بمانزاو مدرخ ابزهابون بمعكنات زينات هاجر بقطعات زتقالحن صبصاب اتحدش كتابت بمينستر طعنا تقبلنت مركابو ناي موداتا مرمراتات ولنتاوያን ሰባት ንኽግበረሉ ፍቃድ ምርካብ ማለት ምዃኑ ኣነፂሮም እቲ ክታበት ኣዝዩ ተኣማንን ውሕሱን ምዃኑ ዝገለጸ ፕሬዝደንት ፑቲን ሓንቲ ካብ ደቁ ኣብቲ ክሊኒካዊ ምርመራታት ብወለንታ ከም ተሳተፈት ኣረዲዩ ብመሰረት ጸብጻባት ጥዕና ብዓለም ደረጃ ልዕሊ 200 ዝተፈላለዩ ክታበታት ፀረ ኮቪድ-19 ፈተነታት ይካየደሎም ከም ዘሎ ልዕሊ 20 ካብዚኦም ድማ ኣብ ደረጃ ክሊኒካዊ ምርመራታት ከም ዝርከቡ ይግለጽ ኩሉ ዚ ፈተነታት እዚ ገና ኣብ ናይ መወዳእታ መድረኽ ስለዘይበጽ
ዝመርሐ ጓሕጓሒ ናይ ብቕዓትን ድሕነትን ምርመራታት ብሕጂ ከም ዝካየደሉ እዩ ዝሕበር ዘተኣማምን ክታበት ምስ ተረኽበውን ብርትዓዊ ዋጋን እኹል መጠንን ናብ ኩለን ሃገራት ዝባፅሓሉ ኣገባባት ካልእ ብድሆ ከም ዝኸውን ክኢላታት እቲ ዓውዲ ይገልጹ ቀዳማይ ሚኒስትር ሊባኖስ ሓሰን ዲያብን ንሱ ዝመርሖ መንግስትን ትማል 10 ነሓሰ ብወለንቶኦም ካብ መዝነቶም ወሪዶም እቲ መንግስቲ ነዚ ጽጉምቲ ዝወሰደ ብ4 ነሓሰ ኣብ ወደባዊት ከተማ ቤይሩት ብዘጋጠመ ህይወታት 200 ሰባት ዝቐዘፈ ኖዝጊ ካብ ህዝቢ ድሕሪ ዝመጽ ዘሎ ሓያል ተቃውሞ እዩ ቀዳማይ ሚኒስትር ሓሰን ዲያብ ኣብ ሊባኖስ መሰረታዊ ፖለቲካዊ ለውጢ ንምምጻእ ኣብ ጎድኒ ህዝቢ ዝኾነሉ ግዜ ምዃኑ ብምጥቃስ ነዚ ውሳነ ከም ዝወሰደ ኣረዲዮም ንውሳነ መንግስቲ ቀዳማይ ሚኒስትር ዲያብ ዝተቀበለ ፕሬዚደንት ሚሸል ዖን ሓድሽ መንግስቲ ክሳብ ዝቀውም ብናይ ሓደራ መንግስቲ ክቅጽል ሓቲቱሎም መንግስቲ ቀዳማይ ሚኒስትር ሓሰን ዲያብ ዝወሰዶ ስጉምቲ ኣብ ሊባኖስ ንዘሎ ፖለቲካዊ ቅልውላው መሊሱ ኣኽሪርዎ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ ጠንቅቲ ኣስታት 5 ቢልዮን ዶላር ዝግመት ክሳራ ዘውረደ ሓደጋታት ኖትግ ንምፍላጥ መርመራ ይካየድ እኳ እንተሎ ንኣስታት 7 ዓመታት ዝተኸዘነ ናይ ምብራዕ ባህሪ ዘለዎ ኣሞኒየም ናይትሬት ዝተባህለ ባእታ ምዃኑ እዩ ዝግለጽ ዘሎ ምስቲ ጉዳይ ብዝተኣሳሰር ብርክት ዝበሉ ሰበስልጣን ሊባኖስ ኣብ ናይ ገዛ ማሕዩር ምህላዎም ዝገለጸ ፕሬዚደንት ሚሸል ዖን ገበነኛታት ኮይኖም እንተተረኺቦም ከቢድ መቕጻዕቲ ክብየነሎም ምዃኑ ምሕባሩ ይዝከር በቲ ልዕሊ 3 ሬክተር ዝተዓቀነ ምንቅጥቃጥ ምድሪ ዘሰዓበ ንዝጊ ብውሕዱ 5,000 ሰባት ከም ዝቆሰሉን ልዕሊ 300,000 ብዘይ መጽለሊ ከም ዝተረፉን ጸብጻባት የረድዎም ለገስቲ ሃገራትን ኣህጉራውያን ትካላትን ነቲ ዝወረደ ዕንወት ዳግም ንምሕዋይን ግዳያት ንምርዳእን ዝውዕል ደገፍ ይገብራ ምህላውን ይሕበር ኣብ ኢራቅ ተዋፊሩ ኣብ ልዕሊ ዝርከብ በኣሜሪካ ዝምራሕ ግዳማዊ ሓይሊ ዝካየድ መጥቃዕትታት ዛይዱ ከም ዘሎ ማዕከናት ዜና ኣቃሊሐን እዚ ዝተገልጸ ነቲ ግዳማዊ ሓይሊ ዝኸውን ናይ ዕጥቅን ሎጂስቲክን ቀረባት ኣብ ልዕሊ ዘመላልስ ቃፍላይ ወተሃደራውያን መካይን ኣሜሪካ ኣብዚ ሳልስቲ ምስ ኩዌት ኣብ ዘራኽብ ዶባት መጥቃዕቲ ድሕሪ ምፍጻም እዩ ብዘይካዚ ኣብ ሰሜናዊ ክፋል ከተማ ባግዳድን ተመሳሳሊ መጥቃዕቲ ከም ተኻይደ እዩ ዝግለጽ ዘሎ በቲ ዝተዋሃደ ምንባሩ ዝተገልጸ መጥቃዕትታት ኣብ ንብረት እንተዘይኮይኑ ኣብ ልዕሊ ህይወት ዝወረደ ጉድኣት ከም ዘየለ ዝሓበሩ ጸብጻባት ዛጊት ሓላፍነት ዝወስደሉ ኣካል ከም ዘየለ ገሊጾም ኣብ ልዕሊ ማዓስከራት ናይቲ በኣሜሪካ ዝምራሕ ኣብ ኢራቅ ሰፊሩ ዝርከብ ግዳማዊ ሓይሊ ከምኡ'ውን ኣብ ከተማ ባግዳድ ዝርከብ ኤምባሲ ኣሜሪካን ካልኦት ሃገራትን ሕቡራት ሃገራትን ተረኪኑሉ ዝርከብ ብጽኑዕ ዝሕሎ ብሓምላይ ዞባ ዝፍለጥ ከባብን ዝካየድ መጥቃዕትታት ወሲኹ ከም ዘሎ ጸብጻባት ይሕብሮም ዛጊት ናይቲ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ ምስ ኢራን ከም ዝደናገጹ ብዝግለጹ ዕጡቃት ዝካየድ ምዃንያ ኣሜሪካ ትወቅስ ጸኒሓ እቲ መጥቃዕትታት ኣሜሪካ ንላዕለዋይ ኣዛዚ ሓለዋ ሰውራ ኢራን ነበር ጀነራል ቃስም ሱሌማኒ ኣብ ከተማ ባግዳድ ድሕሪ ምቕንጻላ ወሲኹ ከም ዘሎ እዩ ዝሕበር ب10 نحاسة ኣብ ምብራቃዊ ሸነኽ ዲሞክራሲያዊት ሪፓብሊክ ኮንጎ ዝተወልዐ ዓሌታዊ መልክዕ ዝሓዘ ዕጥቃዊ ግጭት ብውሕዱ 19 ሰባት ከም ተቐትሉ ማዕከናት ዜና ኣቃሊሐን በቲ ግጭት 10ታት ከም ዝቆሰሉ ዝሓበሩ ናይ ቀረባ ተዓዘብቲ ጸጥታዊ ዘይምርግጋእ ከባቢ እውን መሊሱ ከም ዘንቆልቆለ ኣረድዮም ነቲ ግጭት ዝኾነነ መንግስቲ ዲሞክራሲያዊት ሪፓብሊክ ኮንጎ ኣብቲ ከባቢ ተወሳኺ ሰራዊት ክልእኽ ከም ዝኽእል ኣሚቱሎ ኣብ ዲሞክራሲያዊት ሪፓብሊክ ኮንጎ ብሓፈሻ ምብራቃዊ ሸነኽ ድማ ብፍላይ ዕጥቃዊ ግጭት ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይጠቕሱ ጸጥታዊ ኩነታት ንምውሓስ ኣብቲ ሃገር ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ዝጥቀስ ኣበርክቶ ከም ዘይገበረ ይግለጽ ናይ መወዳእታ ዜና ብዘጋጠመ ሓደጋ ንኣሳት 2 ሰሙን ነዳዲ ተልሑኽ ምጽንሓ ዝተገልጸት ኣብ ወሰናስን ደሴት ማውሪሸስ ተጸጊዓ ዘላ ዓባይ መርከብ ንተወሳኺ ሓደጋ ተቓሊዓ ምህላዋ ኣህጉራዊ ደገፍ ክሕይል መንግስቲ ማውሪሸስ ፀዊዑ ቀዳማይ ሚኒስተር ተሃገር ኣብ ዝሃቦ ጋዜጣዊ መግለጺ ካብታ መርከብ ዝልሑኽ ዝነበረ ነዳዲ ከም ዝዕበስ ተገይሩ እኳ እንተሎ ብማዕበል ተገፊዓ ኣብ ክልተ ክትግማዕ ዘሎ ተኽእሎ እናላዕለ ይመጽእ ከም ዘሎ ኣሚቱ ዛጊት ልዕሊ 1,000 ቶን ካብቲ ኣስታት 4,000 ቶን
ፅዕነታ ሊሒኹ ናብ ማያት ክፈስስን ከሎ ልዕሊ 500 ቶን ድማ ካብ ታዋንነት ጃፓን ዝኾነት መርከብ ከም ዝግዕዝ ከም ተገብረዩ መንግስቲ ማውሪሸስ ዝሕብር በመሰረት ማዕከናት ዜና ዜጋታት ታደሴት ነቲ ዝወረደ ብከላ ንምንጻህን ተወሳኺ ብከላ ንምክልኻልን ውልቃዊ ተበግሶታት ወሲዶም ይሰርሑ ከም ዘለው ተፈሊጡሎም መንግስቲ ማውሪሸስ ዝሓለፈ 7 ነሓሰ ህፁፅ ናይ እዋን ሓደጋ ድንጋገ ብምእዋጅ ዜጋታትን ጎረባብቲ ሃገራትን ግዛታትን ነቲ ዘጋጠመ ብከላ ንምንጻህ እጃሞም ከበርክቱ ምጽውዑ ይፍለጥ ብመሰረት ጸብጻባት ከም ዝበለ ሓደጋ ኣብ ወሰናስን ታደሴት ክኽሰት ናይ ፈለማዩ ሰፊሕ ክፋል ገማግን ባሕርን ናይ ዛብ ህንዳዊ ውቅያኖስ ትርከብ ደሴታዊት ሃገር ማውሪሸስ ብድሙቕ ኮራላት ዝወቀበ ብምዃኑ ጽላት ቱሪዝም ቀንዲ ምንጪ ቁጠባዊ እቶታ ምዃኑ ይሕበር كبرات عزبتنا نلوم سولس مشت استرالوه حفشاوي زيناوي مسنادونا أبز سازي ملوك سافت أمام سانا بمتنحكم مسكن بوغني بروح ليتي